መጽሓፍ ቅዱስ ካብ ዝተነግረ ታሪኽ እቲ ዝዓበየ እዩ። ቃል ኣምላኽ ህያው እዩ። ይንቀሳቐስ፣ የበራብር፣ ይምህር፣ ይምግብ፣ ይፍውስ። እዚ መጽሓፍ እዚ መንግስታት ኣፍሪሱ፣ ሰንሰለት ሰባቢሩ፣ ንመስርሕ ታሪኽ ደቂ ሰባት ድማ ቀይሩ እዩ። ብትራጀዲ፣ ፍቕራዊ ዛንታ፣ መዓት፣ ህቦብላ፣ ራእይ፣ ተኣምራት፣ ጅግንነት፣ ምጥምዛዝን ምጥዋይን ዝመልአ እዩ። እዚ መጽሓፍ እዚ ብብዙሓት ውልቀ ጸሓፍቲ ንወለዶታት ተመዝጊቡ እዩ። ናይ መወዳእታ ደራሲኡ ግን ኣምላኽ ባዕሉ እዩ። እግዚኣብሄር ምስ ፍጥረቱ ክስዕቦን ክብጀዎን ክሓድርን ንዝወስዶ ዘሕዝን ግን ከኣ ክቡር ቃንዛታት ዝገልጽ ፍቕራዊ ዛንታ እዩ። እዚ ቅያዊ ዛንታ ሃብታምን ጽቡቕን እዩ። ካብኡ ዝዓቢ ኸኣ እዚ ዛንታ ሓቂ እዩ። ብሓቂ ክረአ ከሎ እቲ ካልእ ኩሉ ሓቂ ዝዓረፈሉ መሰረታዊ ሓቂ እዩ። ጽቡቕ ዛንታ ጥራይ ዘይኮነስ በቶም ብቐጥታ ዝዕዘብዎም ሰባት ዝተሰነደ መዝገብ ታሪኻዊ ፍጻመታት እዩ። ዕላማ ናይዚ ፊልም ቀሊል እዩ። ንኣምላኽን ንቓሉን ብምግራም ንምስራጽ እዩ። ነፍሲ ወከፍ ከምኡ ንገብር ዘለና ዓቢ ዛንታ መጽሓፍ ቅዱስ፣ ልዕሊ 100 ካብኣቶም ኣብ ሰሙን ኣብ ዝዝርጋሕ ሲነማዊ ሓጸርቲ ፊልምታት ብምንጋር፣ ትኹረትና ኩሉ ግዜ ኣብ መጽሓፍ ቅዱሳዊ ልክዕነት ክኸውን እዩ። ነፍሲ ወከፍ ፊልም ድማ፣ ነፍሲ ወከፍ ዛንታ ምስ በጃዊ ስራሕ ክርስቶስ ብምትእስሳር፣ ብሓጺር ስነ መለኮታዊ ኣስተንትኖ ክንዛዝሞ ኢና። እዘን ፊልምታት እዚኣተን ንሓቂ መጽሓፍ ቅዱስ ብሓድሽ ምናባዊ መንገዲ ክትገጥመን ንኽሕግዛኻን ኣብ መወዳእታ ድማ ናብቲ ምንጪ ቅዱሳት መጻሕፍቲ ክመልሳኻን ንጽሊ። ኣብ ጉዕዞ እምነትካ ኣብ ዝሃለኻሉ፣ ንየሱስ ምሉእ ዕድሜኻ ትፈልጦ ወይ ገና ክትፈልጦ ትደሊ እንተኾንካ ትውስን ኣለኻ። እዛ ፊልም ንዓኻ እያ። ንኹሉ ዕድመን ንውልቀ ሰባት፣ ስድራ ቤታት፣ ኣብያተ ክርስቲያናት፣ ኣገልግሎት ህጻናትን ኣብያተ ትምህርትን ንኽጥቀሙሉን ዝተዳለወ እዩ። ነፍሲ ወከፍ ሰሙን ኣብቲ ዓቢ ትረኻ ቅዱሳት መጻሕፍቲ ክትጥሕል ክሕግዘካን ናብቲ ዝጸሓፎ ኣምላኽ ከቕርበካን ንጽሊ። ምኽንያቱ እቲ ቀንዲ ገጸ ባህሪ ናይቲ ዛንታ ገና ብህይወት ስለ ዘሎ። የሱስ ዝበሃል ወዲ ኣምላኽ ኣብ መብልዕ ማል ዝተወልደ፣ ሕሙማት ዘሕወየ፣ ምስ ሓጥኣን ዝበልዕ፣ ንዝተገለሉ ዝሰዓበ፣ ከም ገበነኛ ኣኽሊል እሾኽ ተኸዲኑ ዝተቐትለ ዓቢ ንጉስ እዩ። ጫፍ ናይዚ ዓቢ ትረኻ ቅዱሳት መጻሕፍቲ ዝፍጸም፣ እዚ ሰብኣይ እዚ ኩሉ ሓያል ግን ከኣ ትሑት ኣገልጋሊ ካብ ክሕዞ ዘይከኣለ መቓብር ወጺኡ ንደቂ መዛሙርቱ መልእኽቱ ናብ ጫፋት ምድሪ ክወስድዎ ምስ ነገሮም እዩ። ኣብ መስርሕ ስደትን ሞትን ይገጥሞም። እዚ ኣምላኽ ሰብ ኢየሱስ ካብ መጀመርታ ኣብኡ ነበረ። ኣብ ነፍሲ ወከፍ ዛንታ፣ ኣብ ነፍሲ ወከፍ ገጽ ኣሎ። ምሳኻ ድማ ርክብ ይደሊ። ብምክትታልኩም እናመስገና፣ እዚ ዛንታ እንተ ደኣ መሲጡኩም፣ ነዛ ቪድዮ ላይክ ከይገበርኩም፣ ዛንታታት እዚ ቻነል ሳብስክራይብ ከይገበርኩም፣ ንተስፋን ድሕነትን ኣምላኽ ዘድልዮም ሰባት ሼር ከይገበርኩም ኣይትውጽኡ። ደገፍኩም ንዝምህሩን ብተስፋ ንዝፍውሱ ዛንታታትን ክንዝርግሕ ይሕግዘና እዩ። ሃናጺ ሓሳብኩም ክንሰምዕ ደስ ይብለና። ኣየናይ ክፋል ናይዚ ዛንታ እዩ ዝያዳ መሲጡኩም? ኣብ ታሕቲ ርእይቶኹም ሃቡ። ኣብ ዝቕጽል ዛንታ ዳግማይ ክሳብ ንራኸብ፣ በብዘለናዮ ሰላም።